نفسኻ ንምምሕያሽ ብዙሕ መጽሓፍቲ ተንብብ ኣብቲ ትደልዮ ዓውዲ ብዙሕ መጽናዕቲ ተካይድ ብዙሕ ቪድዮታት እውን ትርኢ ግን ከምቲ ትደልዮ መጠን ዓቢ ለውጢ ኣይትርን ስለምንታይ ይመስለካ ምኽንያቱ ኣብ ዝኾነ ነገር ክትጸንሕ ከለኻ ነቲ ፈለማ ዝኣከብካዮ ፍልጠት እንዳረስዓኻዮ ትኸይድ ስለዚ ሎሚ ነቶም ብምርሳዕ ዝሽገሩ ወይ ድማ ናይ ምዝካር ዓቕሞም ብዕጽፊ ክብ ከብልዎ ዝደልዩ ሓደ መፍትሒ ሒዝናልኩም መጺና ኣለና እዚ ቪድዮ እዚ ብሳይንስ ተረጋገጹን ናይ ምዝካር ዓቕምኻ ብሓቂ ዘመሓይሹን 7 ሜላታት ክነካፍለካ ኢና ኣብ መንጎኡ ድማ ናይ ምዝካር ዓቕምኻ እትፍትነሉ ቀለልቲ ናይ ስነ ልቦናት ፀዋታታት ክንጻወት ኢና ተወሳኺ እዞም ሜላታት እዚኦም ናይ ምዝካር ክእለት ጥራይ ኣይኮኑን ዘዕብዩ ምስኡ ተተሓሒዞም ከም ምሕሳብ ውሳነ ምውሳድን ፀገም ምፍታሕን ዝኣመሰሉ ክእለታት እውን ሓቢሮም ከዓብዩ እዮም ኣብ መወዳእታ እዛ ቪድዮ ድማ ናይ ምዝካር ዓቕምኻን ምዕባይ ዝሕግዙ 3 ቀለልቲ ፀዋታታት ኣለዉ ስለዚ ክሳብ መወዳእታ ብኣቓልቦ ተኸታተለና ቅድሚ ምጅማርና ግና ከምዚ ዓይነት ጠቓሚ ቪድዮ ናብ ብዙሓት ሰባት ንኽበጽሕ ነዚ ቪድዮ ላይክ ብምግባር ጀምር ናብዚ ናይ ቁም ነገር ቻነል ሓድሽ እንተኾይንካ ድማ ሰብስክራይብ ብምግባር ኣባል ስድራ ቤትና ኹን እስከ ሓደ ሕቶ ክሓተካ ዓቕሚ ኣእምሮ ወዲ ሰብ ክንደይ ይመስለካ ብሓቂ ንርስዕ ኣእምሮና ንምሓዝ ቦታ ስለ ዝሰኣነ ድዩ መልሱ ሓፂርን ንጹርን እዩ ኣይኮነን ኣእምሮ ወዲ ሰብ ኣዝዩ ብዙሕ ነገራት ክሕዝ ይኽእል እዩ መጽናዕትታት ከም ዝሕብርዎ ኣእምሮና ልዕሊ 2.5 ፔታባይት ሓበሬታ ክዓቁር ይኽእል እዩ 2.5 ፔታባይት ክንደይ ከም ዝኾነ እስኪ ንርአ 1 ፔታባይት 1024 ቴራባይት እዩ 1 ቴራባይት ድማ 1024 ጊጋባይት እዩ እዚ ቁጥሪ እዚ ንጹር ምእንቲ ክኾነልካ ኣብዚ ዘመን እዚ ብዘሎ ዝለዓለ ጽሬት 2.5 ፔታባይት ዝዕቀኑ ፊልምታት ንምርኣይ እንተወሓደ 300 ዓመት ከም ዝወስደልካ ትፈልጥ ዶ 300 ዓመት እዚ ማለት ኣእምሮኻ ንውሓት ናይ 300 ዓመት ፊልም ክጽዕን ይኽእል እዩ ማለት እዩ እዚ ኣሃዝ እኳ ሙሉእ ብሙሉእ ጽሩይ እዩ ክንብል ኣይንኽእልን ግን ዓቕሚ ኣእምሮና ካብዚ እንተዘይዓበየ ከም ዘይንእስ ግን የርኤና እምበኣር ስለምንታይ ኢና ንርስዕ እቲ ቀንዲ ምኽንያት ንኣሰራርሓ ኣእምሮና ብግቡእ ስለ ዘይንርድኦ እዩ ወይ ድማ ንምዝካር እንጥቀመሉ ሜላታት ቅኑዕ ስለ ዘይኮነ እዩ ንኣብነት መብዛሕትኤና ሓደ ነገር ንምዝካር እንጥቀመሉ ሜላ ደጋጊምካ ምንባብን ንነብስኻ ምግዳድን ጥራይ እዩ እዚ ሜላ እዚ ግን ኣእምሮኻ ኣብ ሓፂር ግዜ ተዘክሮ ወይ ድማ ሾርት ተርም ሜሞሪ ጥራይ ዘገልግል እምበር ናብ ነዊሕ ግዜ ተዘክሮ ወይ ድማ ሎንግ ተርም ሜሞሪ ክሰጋገራ ይሕግዝን እዩ ሕጂ ናብቶም 7 ሜላታት ቅድሚ ምሕላፍና ንዓቕሚ ምዝካርና እንልክዓሉ ሓደ ናይ ኣእምሮ ፀዋታ ክንጻወት ኢና እቲ ፀዋታ ቀሊል እዩ ሕጂ 10 ዝተፈላለዩ ቃላት ክነግረካ እየ ናትካ ስራሕ ነቶም ቃላት ምስማዕን ምዝካርን ጥራይ እዩ ግን ነዛ ቪድዮ ናብ ድሕሪት ምምላስ ኣይፍቀድን እዩ ሓንሳብ ጥራይ ይስምዓዮም መዝገብ መሓዝ እውን ኣይፍቀድን እዩ እሺ ንጀምር ብርዒ ማዕተብ ቢሮ ቀስተ ደመና ሰማይ ኣራንሺ መርዓ ዝናብ ጸባ ወረቐት ሕራይ ሕጂ ነዛ ቪድዮ ደው ኣቢልካ ክንደይ ቃላት ከም ዝዘከርካ ነብስኻ ፈትና ወዲእኻ ዶ ማእኸላይ ዓቕሚ ምዝካር እንተሃልዩካ ካብዞም 10 ቃላት ካብ 5 ክሳብ 7 ክትዝክር ትኽእል ኢኻ ምናልባት 10 ኦም ዝዘከርካ እንተሃሊኻ ድማ ጽቡቕ ዓቕሚ ምዝካር ኣለካ ማለት እዩ እቶም 10 ኦም ዝዘከርኩምዎም ከ ብተርታ ድዩ ወይስ ብዘይተርታ ነብስኻ ፈትሻ ኣብዚ ፀዋታ እዚ መብዛሕትኡ ሰብ ነቲ ቀዳማይን መወዳእታን ቃል ናይ ምዝካር ዓቕሙ ዝለዓለ እዩ ሕጂ ናብቶም ንኽእለት ምዝካርና ክብ ዘብሉልና 7 ሜላታት ንሕለፍ ሻውዓይ ማይ ምስታይ ኣእምሮኻ እኹል ፈሳሲ እንተዘይረኺቡ ናይ ምድሃብ ዓቕሙ እናነከየ እዩ ዝኸይድ ምድሃብን ምዝካርን ድማ ከም ክልተ ገጽ ናይ ሓደ ሳንቲም እዮም ስለዚ ብግቡእ ክተድህብ ምእንቲ ክትኽእል እኹል ማይ ምስታይ የድልየካ ሻድሻይ ኣሕጽሮተ ቃል ወይ ድማ ኣክሮኒም እዚ ሜላ እዚ ክትዝክሮ ዝደለኻ ነዊሕ ዝርዝር በተቐዳማይ ፊደል ናይ ነብሲ ወከፍ ቃል ተበጊስካ ሓንቲ ሓጻር ቃል ብምፍጣር ንምዝካር ዝሕግዝ እዩ ልክዕ ከምቲ ዓበይቲ ውድባትን ትካላትን ነቲ ነዊሕ ስመን ዘሕጽራሉ ማለት እዩ ንነዋሕቲ ስማት ብቐሊሉን ብተርታን ንምዝካር ዝሕግዝ ምሩጽ ሜላ እዩ ተጠቐመሉ ሓምሻይ ሓበሬታ ናብ ስእሊ ምቕያር ወይ ድማ ኢማጂኔሽን እዚ ሜላ እዚ ክሳብ ሕጂ ካብ ዘለዉ ሜላታት እቲ ቀንዲ እዩ ኣእምሮ ወዲ ሰብ ሓደ ዓቢ ሓይሊ ኣለዎ ንሱ ድማ ምናብ እዩ ምናብ ማለት ኣብ ከባቢኻ ዘየለ ወይ ዘይተፈጠረ ነገር ኣብ ኣእምሮኻ ስእሊ ብምስራሕ ከም ዘሎ ጌርካ ምሕሳብ እዩ ነዚ ዓቕሚ እዚ ንምዝካር ክትጥቀመሉ ከለኻ ኣዝዩ ዘደንቕ ውፅኢት ክተመዝግብ ኢኻ ኣእምሮኻ ሓደ ነገር ብስእሊ ተረዲእዎ እንተኾይኑ ብቐሊሉ ኣይርስዖን እዩ
እስኪ ነብስኻ ትዓዘባ ፊልም ስእሊ ከምኡውን ካልእ ብዓይኒ ዝረአ ነገራት ስለምንታይ ካብ ኣእምሮና ብቐሊሉ ዘይጠፍእ ምክንያቱ እቲ ነገር ብስእሊ ስለ ዝተቐረፀ እዩ ስለዚ ዝኾነ ሓበሬታ ክትስግር እንተደሊኻ ቀዳማይ ስጉምትኻ ናብ ስእሊ ምቕያር ይኹን ንኣብነት ነቶም ቅድም ኢለ ዝጠቐስኩልካ ቃላት ኩሎም ናብ ስእሊ ቀይርካዮም ነርካ እንተትኸውን ካብቲ ዝዘከርካዮ ብዝበለፀ ምዘከርካዮም ራብዓይ ምድሃብ ወይ ድማ ፎከስ ምድሃብ እቲ ሓደ ገጽ ናይ ምዝካር እዩ ንሓደ ነገር 10 ሰዓት ላዕሊ ካብ ምርኣይ 5 ደቂቃ ኣእምሮኻ ኣኪብካ ብዕምቆት ምጽናዕ ዝለዓለ ውፅኢት ኣለዎ ቶማስ ኤዲሰን ኣብ ፋብሪክኡ ዝሰርሑ ሰራሕተኛታት ኩሉ ግዜ ብሓንቲ ጸባብ መገዲ ከም ዝሓልፉ ይዕዘብ ነበረ ኣብታ መንገዲ ሓንቲ ናይ ኣውሊዕ ኦም ነበረት ሰራሕተኛታቱ ፀዊዑ ካባኻትኩም ነዛ ኦም እዚኣ ተዓዚብዋ ዝፈልጥ ኣሎ ዶ ኢሉ ሓተቶም ኩሎም ግን ከም ዘይስተውዕልዋ ነገርዎ ቶማስ ካብ ዝተበጊሱ ከም ዝበለ ኣእምሮ መብዛሕትኡ ሰብ ካብቲ ዓይኑ ዝርዮ ነገራት ንሓደ እኳ ኣይስተብህልን ወይ ኣይስተውዕልን እዩ እሞ ደኣ ከመይ ጌርና ኢና ዓቕሚ ምድሃብና ነማዕብል ሓደ ቀሊል ልምምድ ኣሎ ንሱ ድማ ሓደ ነገር ጥራይ እናገበርካ ንነዊሕ ደቃይቕ ምጽናሕ እዩ ንኣብነት ምግቢ ክትበልዕ ከለኻ ካልእ ምንም ነገር ኣይትግበር ስልኪ ኣይትጠቐም ምስ ሰባት ኣይትዕልል ኣብቲ ምግቢ ጥራይ ፎከስ ጌርካ ብህድኣት ብላዕ እዚ ንዓቕሚ ምድሃብካ ብሓቂ ዘዕቢ ዓቢ ሓይሊ ኣለዎ ልክዕ ከም ተጻወትቲ ቺዝ ወይ ዮጋ ዝሰርሑ ሰባት ዓቕሚ ምድሃቦም ኣዝዩ ላዕለዋይ እዩ ምክንያቱ ኣብ ሓደ ቦታ ከፍ ኢሎም ሓደ ነገር ጥራይ እናሓሰቡ ንነዊሕ ሰዓታት ስለ ዝጸንሑ እዩ ስለዚ ንዓኻ እውን እዚ ሜላ እዚ ክጠቕመካ እዩ ሳልሳይ ምትእስሳርን ምውዳብን እዚ ማለት ክትዝክሮ ዝደለኻ ነገር ምስ ካልእ ነገር ምትእስሳር ከምኡውን ዝተበታተነ ሓሳባት ምውሃድን ምውዳብን የመልክት ንኣብነት ብዛዕባ ነፋሪት ምፍላጥ ንዑፍ ምዕዛብ ብዛዕባ ካሜራ ምፍላጥ ንዓይኒ ወዲ ሰብ ምምስሳል እቲ ናይ ዓንትዎ ፆታ እውን ንርአ ዝናብ ቀስተ ደመናን ሰማይን ሓቢሮም ዝዝከሩ ነገራት እዮም ምክንያቱ ካብ ሰማይ ዝናብ ይዘንብ እሞ ድሕሪኡ ድማ ቀስተ ደመና ይርአ እዚ ምትእስሳር እዩ ምውዳብ ማለት ድማ ንዝተበታተነ ሓሳባት ብነጥብን ብቆፅርን ኣሰናዲእኻ ምሓዝ እዩ ብዛዕባ ብዙሕ ሓበሬታ ክተንብብ ከለኻ ነቲ ሓሳባት ብምክፍፋል ክተጽንዖን ከለኻ ንምዝካር ይቐልል ኣእምሮና ነገራት ንኽዝክር ሓደ መመላኸቲ ወይ መበገሲ ሓሳብ የድልዮ ንኣብነት ዝተወለድካሉ ዕለት ዘክር እንተልካዮ ነታ ዝተወለድካሉ ዕለት እትብል መመላኸቲ ሓረግ ምስቲ ዕለት ወርሕን ዓመትን የዛምዳ እሞ ከመይ ጌርና ኢና ነገራት ነዛምድ ንነብስኻ ዞም ዝስዕቡ ሕቶታት ሕተታ እዚ ስለምንታይ ኮይኑ ከመይሉ ኮይኑ መዓዝ እዩ ኮይኑ ኣበይ እዩ ኮይኑ መን እዩ ነዚ ዝገበሮ ነዞም ሕቶታት እዚኦም ክትምልስ ከለኻ ናይ ምትእስሳር ምውዳብን ዓቕምኻ ብጣዕሚ ይዓቢ ካልኣይ ስፖርት ምስራሕ ዝተፈላለዩ መጽናዕትታት ከም ዘርእይዎ ስፖርት ምስራሕ ብቐጥታ ይኹን ብተዘዋዋሪ ንተዘክሮና ኣዝዩ ጠቓሚ እዩ ስሩዕ ምውስዋስ ኣካላት ነቲ ንምምሃርን ንምዝካርን ሓላፍነት ዘለዎ ክፋል ኣእምሮና ኣብ ዓቐኑ ክዓቢ ከም ዝገብሮ ተረጋጊጹ ኣሎ ብተወሳኺ ስፖርት ክንሰርሕ ከለና ኣእምሮና ፖዚቲቭ ዝኾኑ ከም ኢንዶርፊንን ሴራቶኒንን ዝኣመሰሉ ኬሚካላት የመንጩ እዚኣቶም ድማ ጽቡቕ ስምዒት ንኽስማዓና ካብ ጭንቀት ንኽንወጽእ ይሕግዙና እዚ ድማ ንተዘክሮና ብፍጥነትን ብቕልጣፈን ንኽሰርሕ ዓብዪ ግደ ኣለዎ ቀዳማይ እኹል ድቃስ ምድቃስ ዘየድሊ ምርሳዕ ንምውጋድን ናይ ምዝካር ክእለት ብሓቅን ምዕባይን ኣብ መዓልቲ እንተወሓደ ካብ 7 ክሳብ 8 ሰዓት ምድቃስ ኣዝዩ ኣገዳሲ እዩ ምክንያቱ ሓበሬታ ካብ ሓፂር ግዜ ተዘክሮ ናብ ነዊሕ ግዜ ተዘክሮ ዝሰጋገር ኣብቲ ንሕና ደቂስናሉ ዘለናሉ እዋን እዩ ኣብ ግዜ መዓልቲ ዝኣከብናዮ ሓበሬታ ኣእምሮና ኣብቲ ናይ ሓፂር ግዜ ተዘክሮ እዩ ዘቐምጦ ክንድቅስ ከለና ግን ካብኡ ነቲ ኣገዳስን ስምዒታዊ ዝኾነ ሓበሬታ መሪፁ ናብቲ ናይ ነዊሕ ግዜ ተዘክሮ ይሰጋግሮ ስለዚ ብዙሓት ሰባት ካብ ድቃሶም ሰዓታት እናቐነሱ ንስራሕን ትምህርትን ክብሉ ዝኸፍልዎ ዋጋ ኣብ ዓቕሚ ምዝካሮም ጎዳኢ ምዃኑ ክትፈልጥ ኣለካ ኣካላትካ ኣብ ዝዓርፈሉ ሰዓት ኣዕርፍ ሕራይ ሕጂ ሓደ ካልእ ፀዋታ ክንፃወት ኢና ከምቲ ናይ ዓንቶ 10 ቃላት ክነግረካ እየ ግን እዞም ቃላት እዚኦም ምስቶም ዝተምሃርናዮም ሜላታት ክንጥቀሞም ኢና ንጀምር መንገዲ መኪና ድኳን ምግቢ ዓርኪ ምስሓቅ ከበሮ ደርፊ ሰበይቲ ወታደር ነዊሕ ሃገር እሺ ሕጂ ነዞም ቃላት እዚኦም ብስእልን ምትእስሳርን ዘክሮም ንኣብነት ንዓኻ ኣብ መገዲ መኪና እናዘወርካ ናብ ሓደ ድኳን በጻሕኻ ካብኡ ምግቢ ዓዲግካ ናብ ዓርክኻ ብምኻድ ምስኡ ምስሓቅን ምጽዋትን ጀመርካ ድሕሪኡ ኸበሮ ልዕልኩም ደርፊ ጀመርኩም
በዚ እዋን እዚ ሰበይቲ ናይ ዓርክኻ ምሳትኩም ነበረት። ኣብ መንጎ ወተሃደር ዝኾነ ሓዋ መፀ። እቲ ሓዋ ነዊሕን ሃገሩ ዘፍቅርን እዩ። ሕራይ ሕጂ ነዛ ቪድዮ ዶ ኣቢልካ ክንደይ ቃላት ከም ዝዘከርካ ነብስኻ ፈትሻ። ወዲእኻ ዶ? ካብቲ ናይ መጀመርታ ዝቐለለ ይመስለኒ። ክንደይ ቃላት ከም ዝዘከርካ ምፅሓፍ ኣይትረስዕ። ኣብ መወዳእታ እተን ዘዳለናየን 3 መወዳእታ ነጥብታት። ቀዳማይ ዓዊልካ ምንባብ። ክትዝክሮ ዝደለኻ ቃል ክትበፅሕ ከለኻ ድምፅኻ ዓው ኣቢልካ እንተንቢብካዮ ዓቕሚ ምዝካርካ ብሓቂ ይዓቢ። ካልኣይ ቁፅርታት ንምዝካር ምፍታን። ኣብ መገዲ ትሪኦም ናይ መኪና ታርጋ ወይ ናይ ድኳናት ቁፅሪ ስልኪ ኣብ ውሽጢ ደቃይቕ ንምሓዞም ፈትን። እዚ ንናይ ሓፂር ግዜ ተዘክሮ ዓቕምኻ ዘዕቢ ልምምድ እዩ። ሳልሳይ ብስምዒት ህዋሳትካ ምዝካር። ክትዝክሮ ዝደለኻ ነገር ዝትንከፍ፣ ዝጭበጥ ወይ ዝጣዓም እንተኾይኑ ተንክፎ፣ ጨብጦ፣ ጣዓሞ። ከምዚ ክትገብር ከለኻ ምስቲ ነገር ጥቡቕ ርክብ ትፈጥር ኢኻ። ብህዋሳትካ ዝተንከፍካዮ ነገር ድማ ኣይትርስዖን ኢኻ። ንሎሚ ዘዳለናዮ እዚ ይመስል ነይሩ። ነዛ ቪድዮ ላይክ ብምግባር ናብ ብዙሓት ሰባት ክትበፅሕ ግበር። ናብዚ ቻናልና ሓድሽ እንተኾይንካ ድማ ሰብስክራይብ ብምግባር ኣባል ስድራ ቤትናኹን። የቐኒልና።